ናይ ዕለት 25 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ብሓምሻይ መድረኽ ቀጺሉ ውዒሉ። ማንቸስተር ሲቲ ኣብ ወርሒ ሚያዝያ ነጥቢ ክትድርቢ ዘይሕሰብ እዩ። ኣብ ሜዳ ብራይተን ከይዳ ኣርባዕተ ጎላት ብምምዝጋብ ሰለስተ ነጥቢ ወሲዳ ኣላ። ዣቪ ሄርናንደዝ ኣብ ባርሳ ክጸንሕ ወሲኑ። ኣንቸሎቲ ኣብ ጉዳይ ኮርትዋ ሓድሽ ሓበሬታ ሂቡ። ሰላም፣ ከመይ ትውዕሉ ክቡራት ተኸታተልቲ ሲኔማ ሰመረ? እንኳዕ ናብዛ ቻነል ብሰላም መጻኹም። ሎሚ እውን ዜናታት ስፖርት ሒዝናልኩም መጺና ኣለና። ክሳብ መወዳእታ ነዛ ቻነል ሳብስክራይብ፣ ነዚ ቪድዮ ኸኣ ላይክ፣ ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብኽብሪ ንዕድም። ሰናይ ምክትታል። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ብናይ ሓምሻይ መድረኽ ውድድር ቀጺሉ ውዒሉ። እዛ ሓምሸይቲ መድረኽ 177.9 ኪሎ ሜትር ርሕቀት እያ ሸፊና። መርሃዊ ቅዱስ ከኣ ግዜ ከይከሰረ መበል 22 ደረጃ ብምሓዝ ዛዚምዎ ኣሎ። በዚ እውን ዝነበሮ ናይ ግዜ ደረጃ ከየድፈረ መበል 10ይ ኮይኑ ናብ ሻድሸይቲ መድረኽ ክኣቱ እዩ። ናትናኤል ብርሃነ ካብ ጋንታ ቤዞካ መበል 35፣ መትከል እዮብ ካብ ትሬንጋኑ 38፣ ዳዊት የማነ ካብ ባይክ ኤድ መበል 55፣ ጴጥሮስ መንግስ ካብ ቤዞካ መበል 82 ደረጃ ብምሓዝ ግዜ ከይከሰሩ ውድድሮም ብሰላም ዛዚሞም ኣለዉ። ኣብ ናይ ግዜ መርሃዊ ቅዱስ 10ይ፣ ናትናኤል ብርሃነ መበል 17፣ መትከል እዮብ መበል 18፣ ዳዊት የማነ መበል 22፣ ጴጥሮስ መንግስ ከኣ መበል 81 ይርከቡ። ኣብ ናይ ነጥቢ መርሃዊ ቅዱስ ብ17 ነጥቢ ኣብ መበል 12 ደረጃ ይርከብ። ዳዊት የማነ ከኣ ብሰለስተ ነጥቢ መበል 42 ይርከቡ። ጴጥሮስ መንግስ ከኣ ኣብ ናይ ዓቐብ ብኽልተ ነጥቢ ኣብ መበል 12 ደረጃ ይርከብ። ዕዉት ናይ ሓሙሸይቲ መድረኽ ቶቢያስ ኣንደርሰን እዩ። ፕሬዚደንሻል ሳይክሊንግ ቱር ኦፍ ቱርኪ 2024 ዓርቢ ዕለት 26 ሚያዝያ እውን ብናይ ሻድሻይ መድረኽ ውድድር ክቕጽል እዩ። እዚ ከምዚ ኢሉ እንከሎ፣ ሻምፒዮን ኣፍሪቃ ሄኖክ ሙሉብርሃን 1 ደቂቕን 55 ካልኢትን ደንጉዩ መበል 55 ደረጃ ብምሓዝ ንዙር ሮማንዴ ስዊዘርላንድ ዛዚምዎ ኣሎ። ሄኖክ ኣብ ዙር ኣብ ናይ ጋንታ ስራሕ እዩ ተጸሚዱ ዘሎ። ኣብ ሓፈሻዊ ናይ ግዜ ሰሌዳ ሄኖክ ሙሉብርሃን 42 ደረጃታት ኣመሓይሹ ኣብ መበል 93 ደረጃ ይርከብ። በዚ ኣጋጣሚ ሰናይ ዕድል ንኹሎም ተቐዳደምትና ንምነ። ማንቸስተር ሲቲ ኣብ ወርሒ ሚያዝያ ነጥቢ ክትድርቢ ዘይሕሰብ እዩ። ኣብ ሜዳ ብራይተን ከይዳ ኣርባዕተ ጎላት ብምምዝጋብ ሰለስተ ነጥቢ ወሲዳ ኣላ። ዓወት ኣርሰናል ኣብ ልዕሊ ቸልሲ ዋላ እኳ ኣዝዩ ገፊሕ ዓወት እንተነበረ፣ ክሳብ ዋንጫ ዘየምጽአ ግን ትርጉም ኣይነበሮን። ምኽንያቱ እታ ንድኻም ኣርሰናልን ሊቨርፑልን ተጠቂማ ናብ ቅድሚት ዝመጸት ማንቸስተር ሲቲ ክሳብ ዘይበለጽካ ብዝሒ ጎላት ትርጉም የብሉን። ብራይተን ከም ንብዙሓት ዓበይቲ ጋንታታት ሓደጋ ትወድቀን መጠን ንማንቸስተር ሲቲ ከተሸግር እዩ ትጽቢት ነይሩ። እንተኾነ እዛ ጋንታ ንማዕበል ፈተነታት ማንቸስተር ሲቲ ክትቆጻጸር ስለ ዘይከኣለት ብኣግኡ እያ ኢዳ ሂባ። ማንቸስተር ሲቲ ከኣ ብሓንቲ ጎል ናይ ደብሮይነ፣ ክልተ ጎላት ናይ ፊል ፎደን፣ ሓንቲ ከኣ ናይ ኣልቫረዝን ኣብ ልዕሊ እዛ ሓደገኛ ጋንታ 4-0 ተዓዊታ ኣላ። ኣብዚ ግጥም እቲ ከም ንፋስ ጎዩ ዘይደክም ካይል ዎከር ክልተ ቀረብ ጎላት ብምግባር ደሚቑ ወጺኡ ኣሎ። በዚ ውጽኢት ተሓጊዛ ከኣ ማንቸስተር ሲቲ ብሓንቲ ጎደሎ ጸወታ ካብ ኣርሰናል ትሒታ ክንሳ ብናይ ሓንቲ ነጥቢ ፍልልይ ኣብ ካልኣይ ደረጃ ትርከብ ኣላ። በዚ መሰረት ኣርሰናል ሓዲግ ዝገበራ ዘየቕስን መሪሕነት ሒዛ ክትቅጽል ትግደድ። ኣርሰናል ሎሚ ዓመት ዋንጫ ፕሪምየር ሊግ እንግሊዝ እንተዘይወሲዳ ንኣስቶን ቪላ እንዳረገመት እያ ክትሓልፋ። ስጳኛዊት ክለብ ባርሴሎና እቲ ኣብ ክራማት ክገድፋ እዩ ክበሃል ዝጸንሐ ኣሰልጣኒያ ዣቪ ሄርናንደዝ ንዝቕጽል ዓመት ኣብታ ክለብ ክቕጽል ምዃኑ ብወግዒ ሓቢራ ኣላ። ትማሊ ምሸት ኣቦ ወንበር እታ ክለብ ላፖርታ ምስ ዣቪ ኣወንታዊ ርክብ ድሕሪ ምክያዶም ኣብታ ክለብ ክቕጽል ምውሳኖም ገሊጹ ኣሎ። ላፖርታ፣ ዣቪ ዝቕጽል ዓመት ምሳና ክቕጽል ምዃኑ የረጋግጸልኩም፣ ኣቐዲሙ ምስዛ ክለብ ክፈላለ ምዃኑ ሓቢሩ ምንባሩ ይዝከር እዩ። ድሕሪ ዘካየድናዮ ዝርርባት ግን ዕላማታት እዛ ክለብ ከተግብር ክብል ክቕጽል ተሰማሚዕና ኣለና ክብል ምስ ዛቪ ዘካየድዎ ርክብ ዕዉት ምንባሩ ጠቒሱ። ላፖርታ፣ ዛቪ ኣብ ክለብና ክቕጽል ኣብ ስምምዕ ምስ በጻሕና ደስትኡ ተዓዚበ እየ። ኣብዛ ክለብ ራእይታትና ንምዕዋት ኣበርቲዕና ክንጽዕር ኢና። ንባርሴሎና ኸኣ ዓቢ ዜና እዩ ክብል እዩ ወሲኹ። ዛቪ ሄርናንደስ ብወገኑ ቅድሚ ሰለስተ ወርሒ ካብ ባርሴሎና ክወጽእ መዲበ ነይረ፣ እንተኾነ ግን ሕጂ ኣብ ሰዓት ምስ ኣባላት ቦርድን ምስ ፕሬዚደንትን ብዝገበርክዎ ስምምዕ መሰረት ኣብ ባርሳ ክቕጽል እየ ክብል እዩ መደብ ኣፍሊጡ። ን15 ዓመታት ንኣትሌቲኮ ቢልባኦ ወኪሉ ዝተጻወተን ሓደ ካብ ናይ ወትሩ ዝበለጹ ተጻወትቲ ኣትሌቲኮ ቢልባኦ ዝኾነ ኢከር ሙኒያን ካብዛ ክለብ ኣብ ክረማት ክለቅቕ እዩ። ብማልያ ኣትሌቲኮ ቢልባኦ 557 ጸወታት ዘካየደ ሙኒያን ኣብ ታሪክ ኣትሌቲኮ ቢልባኦ ካልኣይ ዝበዝሐ ብማልያ እታ ክለብ ዝተሰለፈ ተጻዋታይ እዩ። ኣንጀል ኢርባር ብ614 ጸወታታት ጥራይ እዩ ልዕሊ ሙኒያን ነዛ ኣብ ዞባ ባስክ ትርከብ ክለብ ወኪሉ ዝተጻወተ። ሙኒያን ነዛ ክለብ 75 ሸቶታትን 70 ቀረብን ኣበርኪትላ ኣሎ። ከም ተደራቢ ኣጥቃዕን ኣከፋፋልን ብምዃን ካብ ተዘከርቲ ተጻወትቲ እዛ ክለብ ክኸውን ከሎ ንሃገራዊት ጋንታ እስፓኛ እውን ኣብ ክልተ ጸወታታት ክስለፍ ክኢሉ እዩ። ሙኒያን ብመዝነት ሓለቓ ጋንታ ንቢልባኦ ንነዊሕ ዓመታት ክመርሓ ከሎ ዝሓለፈ ወርሒ እዛ ክለብ ናይ 40 ዓመታት ናይ ጽዋእ ጽምኣ ዘርወየት ዓወታ ከተመዝግብ ብመዝነት ሓለቓ ጋንታ መሪሑ ነታ ዋንጫ ሰፍሲፍዋ ነይሩ። ኣብ ልዕሊ ኣርጀንቲናዊት ክለብ ሪቨር ፕሌት ዘለዎ ኣድናቖት ብተደጋጋሚ ክገልጽ ዝተሰምዐ ሙኒያን ዝቕጽል ጉዕዞኡ ናብታ ክለብ ክኸውን ይግመት። ኣሰልጣኒ ሪያል ማድሪድ ካርሎ ኣንቸሎቲ ብማህረምቲ ንዝበዝሐ ግጥማት ዝዓመተ ስፖርት ዝረሓቖም ሓላው ውዳት ኮርቱዋ ኣብ ሳምንታት ናብ ልምምድ ክምለስ ምዃኑ ሓቢሩ። ብሰንኪ ኣብ ናይ ብርኩ ጨዋታ ዘጋጠሞ ማህረምቲ ካብ ጸወታ ርሒቑ ዝርከብ ኮርቱዋ ኣብ ዝሓለፈ ሳምንታት ናብ ናይ ውልቁ ልምምድ ምምላሱ ይዝከር። ኣንቸሎቲ ኣብ ናይ ጸወታ ኣቀራርበና ኣዝና ኢና ንጥንቀቕ ዘለና። ኮርቱዋ ኣብ ጽቡቕ ኩነታት እዩ ዘሎ። ኣብ ዝቕጽል ኣንጻር ካዲዝ ነካየዶ ጸወታ ከርክበልና ትጽቢት ኣሕዲርና ኣለና ክብል ምምላስ ቀዳማይ ሓላው ውልደት ክለቡ ሓቢሩ። ተወሳኺ ጽባሕ ዓርቢ ማድሪድ ኣንጻር ሶሲዳድ ኣብ ተካየዶ ግጥም ኣርዳ ጉለርን ኢደር ሚሊታኦን ካብ መጀመርያ ክጅምሩ ምዃኖም ገሊጹ ኣሎ። ኣብዚ ሪያል ማድሪድ ጽባሕ ምሸት ተካየዶ ግጥም ወሰንቲ ተጻወትቲ እዛ ክለብ ጁድ ቤሊንግሃምን ሮድሪጎን ምስታ ክለብ ኣይተጠረፉ ዘለዉ። ቤሊንግሃም ብሰንኪ ናይ ከስዕ ሕማም ካብ መሳርዕ ክለብ ወጻኢ ኮይኑ ዘሎ ተጻዋታይ ክኸውን ከሎ ኣብቲ ክለቡ ዝመጽእ ሰሙን ኣንጻር ባየር ሙኒክ ተካየዶ ናይ ቀዳማይ እግሪ ጸወታ ቻምፒየንስ ሊግ ኤውሮጳ ክረክብ እዩ። መዘኑ ሮድሪጎ እውን ብሰንኪ ሰዓል ካብ ጸወታ ወጻኢ ምዃኑ ሪያል ማድሪድ ኣፍሊጣ ኣላ። ብተወሳኺ ካርሎ ኣንቸሎቲ ብዛዕባ ውሳነ ዣቪ ሄርናንደስ ኣብ ባርሳ ክቕጽል ምዃኑ ኣመልኪቱ ዘቐረበሉ ሕቶ ከምዚ ክብል መሊሱ፣ ከም ዝመስለኒ ዣቪ ኣብ ባርሳ ጽቡቕ ስራሕ እዩ ሰሪሑ፣ ነታ ክለብ ጽቡቕ ገይሩ እዩ ዝፈልጣ፣ ጽቡቕ ውሳነ እዩ ወሲኑ ክብል ንውሳነ ዣቪ መልሲ ይብሉ። ናይ ክንፊ ተኸላኻሊ ክለብ ባየር ሌቨርኩሰን ኣሌሃንድሮ ግሪማልዶ ኣብ መጻኢ ኣብ ላሊጋ ናይ ምጽዋት ሕልሙ ገሊጹ። እዚ ናይ ጸጋም ተኸላኻሊ ዝሓለፈ ክረማት ካብ በነፊካ ብነጻ መስርሕ ምስጋር ናብዛ ቻምፒዮን ቡንደስሊጋ ዝኾነት ክለብ ምስጋሩ ዝዝከር ኮይኑ ኣብ ቀዳመይቲ ዓመቱ ኣብዛ ተኣምራዊትን ክሳብ ሕጂ ስዕረ ዘይጠዓመትን ጋንታ ብሉጽ ናይ ጸወታ ግዜ የሕልፍ ኣሎ። ግሪማልዶ ነዛ ክለብ ፋልማይ ናይ ቡንደስሊጋ ጽዋእ ክትዕወት ወሳኒ ተጻዋታይ ኮይኑ ከሳልያ ከሎ ተሪፈና ዘለዋ ክልተ ጽዋት ዓቲራ ስሉሳዊ ዓወት ከተቖጽር ኣብ ግምግም ዘላ ክለብ እውን ወሳኒ ተራ ክህልዎ እዩ። ግሪማልዶ ምስ ሬድዮ ማርካ ኣብ ዝገበሮ ቃለ መሕትት ኣብ ላሊጋ ምጽዋት ዕላማ እዩ፣ ኣብ መጻኢ ኣብ ሃገረይ ክጻወት ድላይ ኣለኒ ክብል ገሊጹ። ግሪማልዶ ኣብ ኣካዳሚ ባርሳ ዝዓበየ ተጻዋታይ ኮይኑ ነዛ ክለብ ኣብ ዝኾነ ጸወታ ከይወከላ ናብ በነፊካ ተሰጋጊሩ ምዛ ፖርቱጋላዊት ክለብ ከዓ 7 ዓመታት ተጻዊቱ። ዝኸበርኩም ተኸታተልትና ናይ ሎሚ ዜናና ነዚ ይመስል። ኣብ ዝቕጽል መደብና ብሰላም የራኽብና። ሰሰናዩ።